ኣብ ግብጽ ኣብ ዝካየድ ዘሎ ውድድር ሻምፒዮን ኣፍሪቃ ሎሚ ኣብ ዝተኻየደ ናይ ደቂ ኣንስትዮ ናይ ውልቀ ናይ ግዜ ውድድር ኤርትራውያን ደቂ ኣንስትዮ ካልኣይን ራብዓይን ደረጃ ብምሓዝ ኣንጽባረቕ ዓወት ኣመስጊበን ሙሉእ ትሕዝቱ ኣማኑኤል ኣልዓዛር ብመልክዕ ጸብጻብ ኣዳሊወሎ ይስዕብ ሶኒ ክልተ ተሓሳሳብ ዝተኻየደ ውድድር ሻምፒዮን ኣፍሪቃ ዓመት 2013 ደቡብ ኣፍሪቃ ብሰለስተ ተቐዳደምታ ሰለስተ ወርቂ መዳልያ ረኺባ ኣብዚ ናይ ውልቂ ናይ ግዜ ውድድር ክሮኖሜተር ኤርትራዊት ወሓዚት ኪዳነ ኣብ ናይ ደቂ ኣንስትዮ ውድድር ካልኣይ ደረጃ ብምሓዝ ተሸላሚት ብሩር መዳልያ ክትከውን ከላ ፀሃይነሽ ፍጹም ድማ ራብዓይ ደረጃ ብምሓዝ ውድድር ፈጺማ ኣብዚ ካብ 8 ሃገራት 14 ተቐዳደምቲ ዝተሳተፈ ውድድር ኣብ ኣህጉርና ዓብላሊ ስም ዘለዋ ደቡብ ኣፍሪቃዊት ኣሽለጊ ሞልማን ብ30 ደቂቕን 38 ካልኢትን ውድድራ ብምፍጻም ንሳልሳይ ተኸታታሊ ዓመት ተሸላሚት ወርቂ መዳልያ ክትከውን በቂዓ ኣሽለጊ ሞልማን ኣብ ዓባይ ቤልጅማዊት ክለብ ሎቶ ቤሊሶ ትቀዳደም ሓንቲ ብደረጃ ዓለም ተጠመቲ ካብ ዝኾና ተቐዳደምቲ እያ ንውድድር ደቂ ኣንስትዮ ሃገርና ንዝሓለፉ 3 ዓመታት ሙሉእ ብሙሉእ ዓብሊላቶ ዘላ ወሓዚት ኪዳነ ካብዛ ደቡብ ኣፍሪቃዊት 2 ደቂቕን 9 ካልኢትን ድሒራ ካልኣይ ደረጃ ብምሓዝ ተሸላሚት ብሩር መዳልያ ኮይና ንዓኣ ስዒባ ድማ ናሚብያዊት ቬራ ኣድሪያን 2 ደቂቕን 16 ካልኢትን ተፈንቲታ ሳልሳይ ደረጃ ሒዛ ተሸላሚት ናሓስ መዳልያ ድማ ኮይና ኤርትራዊት ተቐዳዳሚት ፀሃይነሽ ፍጹም ራብዓይ ደረጃ ሒዛ ኣላ ብዘይካ ናይ ደቂ ኣንስትዮ ውድድር ደቂ ተባዕትዮ ጁኒየር ሎሚ ውድድሮም ኣካይዶም ሃገራዊት ጋንታ ኤርትራ ኣብ ዘይተሳተፈትሉ ኣጋጣሚ ድማ 2 ደቡብ ኣፍሪቃውያን ተቐዳደምቲ ቀዳማይን ካልኣይን ደረጃ ሒዞም ንናይ ጁኒየር ደቂ ኣንስትዮ ውድድር እውን ሃገራዊት ጋንታ ደቡብ ኣፍሪቃ ተዓዊታትሎ በዚ መሰረት ሃገራዊት ጋንታ ደቡብ ኣፍሪቃ ኣብዚ ሶኒ 2 ተሓሳስ ዝተኻየደ 3 ውድድራት 3 ወርቂ መዳልያ ክትረክብ ክኢላ ኣላ ወሓዚት ኪዳነ ኣብ ውድድር ግዜ ሻምፒዮን ኣፍሪቃ ቅድሚ ሕጂ ኣብ ሃገር ኣብ ዝተኣንገደ ራብዓይ ደረጃ ሒዛ መንባራ ዝዝከር ኮይኑ ኣብ ታሪኻ ንፈለማ ግዜ እያ ኣብ ፖድየም ብምድያብ ሽልማት ዝተቐበለት ወሓዚት ሰንበት ምስ ዝወሰደታ ናይ ጋንታ ወርቂ መዳልያ ደሚርካ ካብዚ ውድድር 2 ሜዳልያታት ክትረክብ በቂዓ ናይ ውልቂ ናይ ግዜ ውድድር ደቂ ተባዕትዮ ሰሉስ 3 ተሓሳስ ክካየድ እዮም ኣብዚ መድረኽ 3 ዓመታት ኣከታቲሉ ተሸላሚ ወርቂ መዳልያ ክኸውን ዝኽኣለ ዳንኤል ተክለ ሃይማኖት ክብሩ ንምዕቃብ ናብቲ ውድድር ከኣትዩ ደቡብ ኣፍሪቃውያን ፕሮፌሽናላት ተቐዳደምቲ ምስ ዘይምህላዎም ድማ ናሚብያዊ ዳን ክራቨን ምስ ኤርትራውያን ተቐዳደምቲ ምትህላኽ ከርኢ ትፅቢት ይግበር ዜናታት ውሽጢ ሃገር ኢኹም ክትከታተሉ ፀኒሕኩም ዝኸበርኩም